ህወሓት ምስ ሕብረት ኣፍሪቃን ኣውሮፓን ይዘራረብኩም ዘሎ ገሊጹም ህልውንኡ ኣብ መስቀላዊ መንገዲ ዝርከብ ብዶክተር ደብረጽዮን ገብረሚካኤል ዝምራሕ ህወሓት ሕጋዊ ሰውነቱን ክምለስ ብመሰረት ውዕሊ ፕሪቶሪያ ምስ መንግስቲ ፌደራል ፖለቲካዊ ድርድር ክካየድ ጸዊዕሎም ሓዱሽ ወሃብ ቃል ህወሓት አቶ ሚካኤል ኣስግሮም ንቢቢሲ ኣብ ዝሃቦ ናይ ቴሌፎን ቃል ምሕተት ውድቡ ዘለዎ ኩነታት አብሪህሎም አቶ ሚካኤል ዛጊድ ንዝሓልፉ ዓመታት ድሕረ ፕሪቶሪያ ብመሰረት ስምምዕነት ፕሪቶሪያ አፍልጦ ዝተወሃቡ ፌደራል ህወሓትን ሕዝብን ሕጋዊ ሰውነት ህወሓት ክምለስ መንግስቲ ኢትዮጵያ كوسن كم زلوا يصاوع تقريبا يكون بر منجس فيدرال حجاو سونة وحات سريزون كلهم أبتغاي إذا حوسه كلن كللات إثيوبيا هجراوي مرز عن مكيار دوسنو خينهم نسخهم نزي كما يخم كتتعنى قدوة بهايلهم BBC زحاتته اتوهاب قالوا وحات نحنا اسم معنات بريتريا عبا حدا قام فراسي زلهم سلازي أدرادر تعاكلات إيدو مؤتيهم كدمي مرلي مفراسو كلتنا تفرارمتهم نابا دردر كنقرب كقبرنا نسوي علنا كبلي قليس زلهم يكون بر استرخب ملسي كاب مجلات استقطب عطو عمانيل منجس فيدرال عبد تجراون مرز أكايديو انتهلهم نسخهم حجاو عفلت أزيابلكم انت عيخم كتقبروا تباهلو تحاتهم شعوء كنريو عينا كبليو مرسيهبهم حجت متفنان كتلفت لو عينا نوزلنا فكلا يكون انت بمرض عبور توسر سقوم تسي حقاوي مسرت يولون سلازي نفت حقاو مسرت دلو من قد ينفع نسون تزي كوينو خايتا ميكيلا حقاو سابنت ناي هوحات اي ملسن بزبل قوامن مرقز يون انت قصيلو انت اخم كتقبرو كمودب حجي انت قصيلو انت هاي تقبرو ناوزو ليكون ناتلنا ناوزي كأتو نادردر كأتو حقاو سونت ناي هوحات كمل سي كسكع مጨረሻ ንቃለቲና እሚና መረጣ ቦርድ ንፌደራል መንግስቲ እሚና ሕጋውነትና መልስና ናፍታና ውዕል ፕሪቶሪያ ድርድር ክምለስና ክናቲና ኢና ነው ዘለና ንዕና ክልቲና ኣብ ውዕል ፕሪቶሪያ ተዛቲና ኩሎም ጠገማትና ብዘት ክንፈትሕና ተረዳዲና ዘለና ማሕበረሰብ ዓለምን እዚ ኣኽንገብር እዩ ኣደራዲሩና ስለዚ ህዝቡን ንሓስቲና ነው ፌደራል መንግስቲ ማለት ይኸው ሓሊትና እውን ማሕበረሰብ ዓለም ዘደራደሩ ኣካላት ተልኦ ሒዞም መጥቶም ተደራዲርና ጠገማትና نفتح غيره من أيام كحزي خدنا يوم من قبل تعطله توم زقول له دم خملوا كسرحوا خندلون محاورة العالمون أو عنا لنا مسأدر درت أكلات أب مملاس حجة وسبنت نايه وحات زجبر خموزة للزبن اللورو نادر الدلم كم قبل الدلم كم فتح حمد الله ونعطارينا ذلنا ستين أفريقيا حولت الله أوروبا حولت الله كالوت أكلات الله يفلتوا مالتيو حزب نزيهم نعزيهم ركون فترة لنا حزون خير ذلنا من قد تخكل يكونن وعند يفرض سيزلو أقراريكو ناس بوليتيكاو ذات سجرنا وعلت بتراي فتن حقاو نتناول يملسنا يطرح انتهيلمكم السوق ما يفتحوا ناساتهم قداي هو نحنا جينا كيد لنا نقفل برك مسفتها يفان دورو خون كاب غباي مكياد كساب حززلو تنطفو لهم እዚ ብናትኩም መርገጽ እዩ በወገን መንግስት ፌደራል ዝተተሓዘ መርገጽ እውን ኣሎ ሕዚ ኣብ ክልቲኹም ምስምማዕ ስለዘየለ እታሕቶ ዋላ ሕጋዊ ሰብነት ናይ ህወሓት ንክምለስ ትገብርዎ ዘለኹም ጻዕርታት እውን እንከይ ሰመሩ ተዳዕተሪፎም ኮይኖም እቲ ሃገራዊ መረጻ ኣብዚ ዓመት ምክያዱ ስለዘይተርፍ ህወሓት ዘይተሳተፈሉ ኣብ ትግራይ ዘለው ናይ ትግራይ ፖለቲካዊ ውድባት ሃገራውያን ውድባት ንብልጽግና ወን ሓዊሱ ንህወሓት ዘግለለ መረጻ እንተ ተኻይዱ تقبلوا ودو بتاخمت نقاله سلنا انت دا زي مصيخه نمنتاين عنا دغله يخون يقول لك تكايد يقولنا نقبلن كيزو لك واحد صوت احنا نوسنو ثاني يخون هذا جن افتو ناي وعد بريتوريا كني ختجبر زلو قالتي نازلنا افتو من قد سينا زلنا يقول لك أتوهاب قالوا واحد كرم خلته معلات عبزها بجايز أو مجلسهم هو واحد زي بقول مرزع عبد تجري أي كايد مبالي ذكر من قصتي تبيع عبتي زمت زل ورح جمت هجرا ومرزع المكاد مدلاو ناقبر كم زل زقل زل خينهم هذه تجري زحوس مخاني دم زقلات يكون مر بمسارات ممعنة بريترام حاجة من قصة وكرز تجري نابو نبور كي تملسن قزعتها واحد نتن تمزابلت نابو نبور كي تملسهم مرزع تجري كايد أي كلنيوم عبد تجري زنك أساس حاجة وعفلت بارتنر زلون ودباتون بتم حتى تجري كي تملسهم ناب مرزع كم زي قربا قرم حزيم الناقلت أي متين تمزابلتن قزعتها واحد نتن تجري نابو نبور كملس لما كم زلوين ودبات بوليتيكا تجري أو عيتات زغربها زلام منجستي إيرترا زيت حسب كبيد مرد بزح ولم منجستي إيرترا نعوز دقفو زيجاتات كاب أوروباوي تهاجر نمسقاو وطن كم زوجة تفليت ألم نروي منجستي إيرترا زدقفو إيرتراوان زيجنتهم كم تمنتلهم أفليت ألم نروي منجستي إيرترا زدقفو إيرتراوان زيجنتهم كم تمنتلهم أفليت أم أجربلو سدتنيات نروي دحرنا كل تعمتات مرمرام نيرتراوان زيجاتات كمنتل وسينو كم زلو جليس ألم زيجنت نروي استوهابهم إيرتراوان منجستي إيرترا كم زدقفهم
ሓሙሽተ ኣባላት ዝሓቆፈት መርማሪት ኮሚቴ ረኺባ ን135 ኤርትራውያን መርሚሩ ኣብ ማሕበራዊ መራኸቢታት ጽሑፍ ጽሑፋትን ካልኦት ብዛዕቦም እንታይ ከም ዝብሉን ክትከታተል ጸኒሓ እቶም ዝተመርመሩ 135 ሰባት ዜግነት ኖርዌይ ዝተዋሃቦምን ንዝሓለፉ 8 ዓመታት ኣብቲ ሃገር ዝነበሩን እዮም ተባሂሎም ዛጊድ 20 ሰባት መንበሪ ፍቃድ ተሰሪዙም ናይ ካልኦት 30 ሰባት ጉዳይ ድማ ኣብ ምጽራይ ከም ዝርከቡ ተገሊጾም ብድምር ክንደይ ሰባት ዜግነቶም ክምንጠሉ ምዃኖም ንጽር ኣይኮነን ብመሰረት ሕጊ ኖርዌይ ኣብቲ ሃገር ዕቁባ ዝሓተቱ ድማ መንበሪ ፍቃዶም ወይ ዜግነቶም ክስረዝ ይኽእሉ ነቶም ገዲፎሞም ዝመጹ መንግስታት ዝድግፉ እንተኾይኖም እቲ ሕጊ ንስደተኛት መንበሪ ፍቃድ ወይ ዜግነት ተዋሂቦም ዝብል ውሳነ ዝተዋሂቦም ዝኾነ ዜጋ እንተሃልዮም እቲ ውሳነ ክምለስ ከም ዝኽእል ይሕበር መንግስቲ ኖርዌይ መንበሪ ፍቃድ ወይ ዜግነት ናይ ዝተወልዱ ኤርትራውያን ክስርዝ እዚ ንመጀመርታ ግዜ ኤርትራውያን ኣብ ዓዶም ጉዱድ ዕስክርና ማእሰርቲ ምዝመዛን ስቅያትን ኣብ ሓደጋ ከም ዘለውን ኣብ ኖርዌይ ዕቁባ መሳሓትቶም ንመንግስቲ ኤርትራ ዝድግፉ ከም ዝኾን ድማ የተነጊርዎም ዘሎም በመሰረት ኣገልግሎት ስደተኛት ኖርዌይ ኤርትራውያን ንመንግስቲ ኖርዌይ ጉዱድ ዕስክርና ምጋዝ ሰብኣዊ መሰላትን ማእሰርትን ይበጽሖም ከም ዘሎ ብምግላጽዮም ዕቁባ ዝሓቱም እዚ ግን ሓቂ ኣይኮነን ይብል መንግስቲ ኖርዌይ ቅድሚ 2 ዓመታት ኣብ መንጎ ደገፍትን ተቃውሞትን መንግስቲ ኤርትራ ንዝተፈጠረ ግጭት ድማ ምላሽ ንምሃብ ምርመራ ከፊትዮም ሓደ ካብቶም ኣብቲ ግጭት ዝሳተፉ ኤርትራውያን ኣብ 2013 ኣብ ኖርዌይ ዕቁባ ዝሓተተ ውልቀ ሰብ እዮም ኣገልግሎት ስደተኛት ኖርዌይ ኣብ ልዕሊ ኤርትራውያን ስደተኛት ዝካየድ ዘሎ ምርመራ ኣብቶም ንመንግስቲ ዝድግፉ ሰባት ዘተኮረ ከም ዝኾነ ይገልጾም እቲ ምርመራ ኣብ ኦስሎን በርገን ዝተካየደ ኮይኖም ቅድሚ ሕዚ ኣብ መንጎ ደገፍትን ተቃውሞትን መንግስቲ ኤርትራ ግጭት ዝካየደላ ዝነበረት ከተማ እያ ንመንግስቲ ኤርትራ ዝድግፉ ስደተኛት ዝካየድ ዝነበረ ምርመራ ድሕሪ ምኽፋቱ ተቋሪጹ እኳ እንትነበረ ዳግማ እዩ ጀሚሩ ዘሎ ኣገልግሎት ስደተኛት ኖርዌይ ኤርትራውያን ስደተኛት ድሕሪ ሓዱሽ ዓመት ኤውሮጳ ክስማዕ ምዃኑ ይፍሊጦም ኣብ እዋን ምርመራ እቶም ስደተኛት ንምንታይ ሕቶ ዕቁቦም ተቐባልነት ረኺቦም ንምንታይ እዮም ነቲ ዝሃደምሉ መንግስቲ ዝድግፉም ከም ዝተሓተቱ እውን እዩ ተገሊጾም እቲ መርማሪ ጉጅለ ብዘይካቲ ኣብ ማሕበራዊ መራኸቢታት ዝቐርቡ ጽሑፋት ካብቶም ንመንግስቲ ኤርትራ ዝቃወሙ ኣብ ኖርዌይ ዝነብሩ ኤርትራውያን ስደተኛት ምኽርታት ኣኪቦም ኣብ ሕቶ ዕቁባ ናይ ሓሶት ሓበሬታ ዝህቡ ስደተኛት እውን መንበሪ ፍቃዶምን ዜግነቶምን ክስረዝ ይኽእል እዮም መራኸቢ ብዙሓን እስራኤል ኣብ ዝሓለፈ ወርሒ ብዘይሕጋዊ መንገዲ ናብ እስራኤል ዝኣተወን ንመንግስቲ ኤርትራ ከም ዝድግፍ ዝተፈለጠን ኤርትራዊ ከም ዝተሰጎጎ ጸብጺበን እየን እስራኤል ደጋፊ መንግስቲ ኤርትራ ዝኾነም ኤርትራዊ ዜጋ ክትሰጉግ ድማ ናይ መጀመርታ ግዜ ተባሂሉ ኤርትራዊ ኣቦ ሓደ ቆልዓ ኣብ 2011 ናብ እስራኤል ኣትዩን ዝሓለፉ 14 ዓመታት ኣብ ኣይነብር እንተሎ ግን ንመንግስቲ ኤርትራ ይድግፍ ከም ዝነበረ እዩ ኣብ 2023 ኣብ ርእሰ ከተማ እስራኤል ቴል አቪቭ ኣብ መንጎ ኤርትራውያን ብዝተፈጠረ ግጭት ፖሊስ እስራኤል ዝርከቦም 150 ሰባት ቆሲሎም እዮም ኣብ መንጎ ደገፍትን ተቃውሞትን መንግስቲ ኤርትራ ብዝተኻየደ ግጭት 11 ሰባት ብጥይት ተቐቲሎም እዮም ብ2024 ኣብ ነተሳ ብዝተፈጠረ ግጭት 2 ሰባት ክሞቱ ከሎም 8 ድማ ብኸቢድ ቆሲሎም እዮም እዚ ኣብ ልዕሊ ደገፍቲ መንግስቲ ኤርትራ ኣብ ወፃኢ ሃገራት ዝካየድ ዘሎም ከቢድ ስጉምቲ ድማ ንመንግስቲ ኤርትራ ናብ ተወሳኺ ጸቕጢ ዘእትዎ ከም ዝኾነም ዝግመት እዩ RSF ኣብ ባባኑሳ ኣብ ዝርከብ ዋና ቤት ጽሕፈት ሰራዊት ሱዳን ከቢድ መጥቃዕቲ ይፈንዮም ሓይልታት ቁልጥፉ ሃብቲ ደገፍ RSF ዝሓለፈ ዓርቢ ኣብ ልዕሊ ዋና ቤት ጽሕፈት ክፍለ ሰራዊት 22 ኣጋር ሰራዊት ሱዳን ኣብ ባባኑሳ ክፍለ ግዝኣት ምዕራብ ኮርዶፋን መጥቃዕታት ከም ዝሐየሉ ምንጭታት ተኸባቢ ጸብጺቦም ካብ መጀመርታ ናይ ዝወርሒ ጀሚሩ ሰራዊት RSF ካብ ዳርፉር ብዝመጹም ርእይ ወተሃደራዊ ምድልዳል ተደጊፎም ኣብ ልዕሊ ባባኑሳ መጥቃዕቲ ዳግማ ይሕይለሎም እቲ ዝተሓደሰ መጥቃዕቲ ብገለ መራሕቲ ቀቢላታት ሚሶርያ ዝምራሕ ናይ ሽምግልና ጻዕሪ ድሕሪ ምፍሻር ተባሂሉ እቲ ማመ ሰራዊት ካብ ባባኑሳን ሄግሊግን ንኽወጽም ዝሕግዙ ድንጋገታት ዝተጠቃለሉ ኮይኖም ውሕስ ምሕላፍ ናብ ሰሜን ኮርዶፋን ወይ ድማ ደቡብ ሱዳን ውሕስነት ዋሂቦም እንትኾነም ዕጡቕ ሓይልታት ሱዳን ነዚ ውዕለታት ብምንጻግ ክሳብ መወዳእታ ክዋግኡ ዘለዎም ተወፋይነት ኣረጋጊጾም እዮም ወተሃደራዊ ምንጭታት ንሱዳን ትሪቡን ኣብ ዝሃቦ ሓበሬታ ሰራዊት RSF ሎሚ ወጋሕታ ኣብ ከባቢ ትእዛዝ ክፍለ ሰራዊት 22 ኣጋር ሰራዊትን ብርጌድ 89 ኣብ ባባኑሳም ኣብ ዝርከብ መደበራት ሰራዊት ሱዳን ኣዝዩ ከቢድ መጥቃዕቲ ኣካይደሎ ኢሎም ብመሰረት ምንጭታት ኣሃዱታት ሰራዊት ነቲ መጥቃዕቲ ብምግላፍ ከበድቲ መዳፍዕ ብምጥቃም ንRSF ንድሕሪት ክምለስ ኣገዲደንኦ ኣብ ምዕራባዊ ሰሜናዊ ደቡባውን ክፋላት ከተማ ንዝርከቡ ሓይልታት ዝወፈርሉ ቦታታት ድማ ኣጥቂዑ ኣሎ ተባሂሎም
كمرسنا يزما RSF مدافع حيلم نفس قتلتاو سبع البنفر تقيمم عبوش كفل سراويت 22 اجر سراويتن كالوت بوتاتن ابزركو بوتات كبت مدقعتات اكايدولو تبايلم وتهدراوي منጭታት كم زغلصوم RSF قدمي ني الفشر اب استقواصاصرلو اوان اب زنبرو اوانات تتوكستي FPV ويدما فيرست بيرسون فيو نفس قتلتاوي زفصما سبع البنفرتيم يتقام كم زنبريم اذن سبع البنفرتيم اب سيتي لعل تخكلانياناتن اب تحت مريت نزركبو بانكرات حاوشم ناقمامطا عدتات علاماناي مغبار عقمن والاكا الكترونيكاوي فتنتات معصاو انتحلون ناي مسرح عقمن زللا عين تباهلم RSF نمبزحت كبابيتات معراب كردفان درسا كتماتا غزات الفولا حاوشو كمون كتماتات المغلاد الميرام لاغاوا الكواي النهدن واد باندان يقطاصر اتسراويت نبابا نشان اب مسدو سودان زداو هيغليك زركب قال عدناتات ندادن يقطاصر يزلو تباهلم RSF نتي اب لي بابا نشان تفصم متقعتي بزملكت زاغد وقع مغلصي زيهابو كينم انتخونه اب محبراوي مراخبيتات زرغح زلو اكاونتات اب كبابي وانا بيت صحفت كفل سراويت 22 اجر سراويت سودان نزركبو عددات سراويت زتقعسب البنفرتيم RSF زر فيديو كليبات تزرغحلم زحلفو سوني عزازي RSF محمد حمدان نغالو حمتيم لسلسة عوارح صنح مقراص صابوتات زتقلل سباو عرقي كم سسمامع مغلاصو يذكريم